ሰላም፣ ኣነ ሎማዓንቲ ቪድዮና በዚ ሎሚ ዕለት እዚ ኣብ ዶብ ትግራይን ኤርትራን ፕረዚደንት ኢሳያስ ኣፈወርቂ ምስ ህዝቢ ትግራይ ተራኺቡ እኒሀ። ፍቕሪ፣ ፍቕሪ፣ ፍቕሪ ስዒሩ፣ ፍቕሪ። ብምቕጻል ድማ ቃለ መሕተት ፕረዚደንት ኢሳያስ ኣፈወርቂ። ማዕከናት ዜና ሃገርና ብዓለማዊ፣ ዞባዊ ከምኡ እውን ዘቤታዊ ጉዳያት ዘተኮረ ቃለ መሕትት ምስ ክቡር ፕረዚደንት ኢሳያስ ኣፈወርቂ ዝመጽእ ቀዳም 19 ሓምለ ከካየዳ ምዃነን ንሕብር። ሞኒካ እውን ብዛዕባ ኣወል ስዒድ ገለ እናበለትና እያ። ምዚ ክጸልኣካ መዓት እየ፣ ኣነ ከም ዝጸልኣካ ንዓው ኢሉ ዝዛረብ ማራ ከም ዝጸልኦ ዋላ ኣብቲ ዓዲ ነጊረዮም ኣይፈልጡ እዮም። በቃ ኣብቲ ዓዲ ዋላ ንቐይዲ በተኽ ምዃን ኣይፈልጡን እዮም። እዚኣቶምን ካልኦትን ነዚኦም ዝመሳሰሉ ቪድዮታት ብሓባር ብምዃን ክንርኢ ኢና። ሰናይ ምክትታል። ኤኒወይስ ደቂ ዓበይቲ ነቲ ቻናል እዚ ሓደሽቲ ለኾንኩም ሰባት ላይክ፣ ሼር፣ ሳብስክራይብ እናገበርኩም ጀምርዎ። ናብ ቪድዮና። እሺ፣ እምበኣርከስ ተኸታተልቲ ከም መእተዊ ትኾነና ብናይ ብርሃነ ቪድዮ ወይ ከዓ ሰብ ዝሰኣነ ሰብ በታ ቪድዮ ንሳ ክንጅምር ኢና። ንቐጽል። ክልላት ሉዓላዊ ግዝኣት እየን። ናይ ኢትዮጵያ ፌደሬሽን፣ ናይ ኢትዮጵያ ሉዓላውነት ኣብ ናይ ክልላት ሉዓላዊነት ዝተመስረተ እዩ። ኣብ መሰረታዊ ድንጋገታት ሕገ መንግስቲ ኢትዮጵያ ካብ ዓንቀጽ 2 ጀሚርካ ከፍ ኢሉ ዝተቐመጠ እዩ። ናይ ኢትዮጵያ ወሰን ናይ ክልላት ወሰን እዩ። ናይ ሓደ ክልል ወሰን ተጣሒሱ ማለት ናይ ኢትዮጵያ ወሰን ተጣሒሱ ማለት እዩ እዩ ዝብለካ። ልዕሊኡ ድማ ህዝብታት እውን ኣብተን ክልላት ዝነብሩ ህዝብታት እውን ሉዓላውያን እዮም። ሓንቲ ክልል ሉዓላውነታ ዝረጋገጽ ብቶም ኣብታ ክልል ዝነብሩ ህዝብታት፣ ብሄር ብሄረሰባት እዩ። ስለዚ ኩሉ ሎስት ገይሩ እዩ ህዝቢ ትግራይ። ኣብ ሶማሌ ክልል ዝጀመረ ብኣብዲ ኢሌ ካብ ስልጣን ናይ ምውጋድ፣ ናይ ኢትዮጵያ ሕገ መንግስቲ ስርዓት ናይ ምህንዳስ፣ ናይ ምፍራስ ስርዓት ዝጀመረ ናብ ትግራይ መፅዩ። ዜርፎር ውዕሊ ፕሪቶርያ ተፈሪሙ ምስ መፀ ኢሚዲየትሊ ብፅባሒቱስ ኣብ ዛላምበሳ ከባቢ ዝነበረ፣ ኣብ ኩለን ቦርደራት ዝነበረ ሰራዊት ኢትዮጵያ ቀጥታ እዩ ከይዱ። ዝኸደሉ ፐርፐስ እንታይ እዩ? ጌታቸውን ጀነራል ፃድቃን ምስ ጌዲዮን ጢሞቴዎስ ተፈራሪሞ፣ ምስ ሬድዋን ተፈራሪሞምዎ ዝመፁ ኣብ ፕሪቶርያ ናይ ኢትዮጵያ ልዕልነት ኣት ዘ ኮስት ኦፍ ናይ ትግራይ ብሄራዊ ረብሓ መሰረት ገይሩ ዝተስማዕምዐ ስለ ዝኾነ፣ ሰራዊት ኢትዮጵያ ካብ ቦርደር ትግራይን ኤርትራን ይውፃእ እሞ ብባዕልቶም ኤርትራን ሰራዊት ትግራይን ክጋጨዩ እዮም እዩ ነይሩ እቲ ካልኩሌሽን። እዚስ ግልፂ እዩ። እዚ ምሕሳብ ምንም ኣየድልዮን። ዝተረእየ ኣብ ባይታ ዝነበረ ኩነታት ስለ ዝኾነ ማለት እዩ። ሰራዊት ኢትዮጵያ እኮ ክነግረካ ኣብ ፋፀ ዝነበረ ድፍዑ ተትሪ ኣብ ዓለም ዘይተረኣየ ናይ ድፋዕ ኣሰራርሓ እዩ። እቲ ሰራዊት ኢትዮጵያ ሒዝዎ ዝነበረ ፋፂ ድፋዕስ ዝባኑ ንኤርትራ፣ ግንባሩ ንኢትዮጵያ፣ እቲ ኣፈሙዝስ ላብ ኢትዮጵያ እዩ ነይሩ። እቲ ኣፈሙዝ ናይ ሰራዊት ኢትዮጵያ። ተረዲእካ እንዲኻ? እወ። እቲ ናይ ኢትዮጵያ ሰራዊት ድፋዕ ኣፈሙዙ ላብ ኢትዮጵያ እዩ፣ ዝባኑ ናብ ኤርትራ እዩ ነይሩ። ምስ ናይ ኤርትራ ሰራዊት ብሓደ ይውዕሉ ነይሮም። ምስ ናይ ኤርትራ ሰራዊት ብሓደ ኮይኖም ንህዝቢ ትግራይ ይጭፍጭፍዎ ነይሮም። ሶ፣ እዚ ስለ ዝነበረ እቲ ኩነታት ክሳብ ውዕሊ ፕሪቶርያ፣ ሶ ሰራዊት ኢትዮጵያ እቲ ይውፃእ እሞ ሰራዊት ኤርትራን ሰራዊት ያው ተኸታተልቲ እቲ ናይ ብርሃነ ወይ ከዓ ሰብ ዝሰኣነ ሰብ ቪድዮ ከም ዝረኣኹም ይመስል። እስቲ ኣብዚ ቪድዮ እዚ ሓሳብ ኣስተያየት ተሃሊኩም ኣብ ኮመንት ኣቐምጡለይ። ንሕና ንቐጽል። እስቲ ሞኒካ ከዓ ብዛዕባ ኣወል ስዒድ እንዳተዛረበት እያ፣ ጸርፊ እውን እንዳሰዓበትሉ እያ። እስኪ እንታይ ስለ ዝገበራ እዩ ዝብል ብሓባር ንረኣዮ። ምዚ ክጸልኣካ መዓት እየ፣ ኣነ ከም ዝጸልኣካ ንዓው ኢሉ ዝዛረብ ማራ ከም ዝጸልኦ ዋላ ኣብቲ ዓዲ ነጊረዮም ኣይፈልጡ እዮም። በቃ ኣብቲ ዓዲ ዋላ ንቐይዲ በተኽ ምዃን ኣይፈልጡን እዮም። ንዓው ኢሉ ዝዛረብ ክጸልኦ መዓት እየ። ዓው ኢሉ ዝዛረብ ከዓ ቫልዩኻ ዲኻ ክትሕሉ ደሊኻ? ቫልዩኻ ክትሕሉ ተደሊኻ ድሕሪ ደጊም ምዚ ከይትዛረብ፣ ምዚ ከይትመላለስ፣ ቻነልካ ዩቲብካ ክትለቅም ተደሊኻ ብኻልእ ጌርካ። ኣብ ውሽጢ ኤርትራ ኮይንካ ግን መንግስቲ ተጽርፈልና ስለ ዘለኻ ንስኻ እውን ኣውዓ፣ ኣውዓ ተመጋል፣ ኣውዓ፣ ኣውዓ ንስኻ ኸዓ፣ ኣውዓ ንስኻ ኣብኣ ኮይንካ ሰለሕ ኢልካ ዕምርኻ ከይሓጸረ ከሎ፣ ዕምርኻ ክሓጽር ይነግረካ ኣለኹ ኣነ 100% ኮይነ። ዕምርኻ ከይሓጸረ ከሎ ግን ምስ መን ትዛረብ እንታይ ትገብር ክትፈልጥ ኣለካ። እዚ ናብዚ ከልቢ ወጣ ባሰዶ እስኻን ንስኻን ጥራይ ኢኻ። ስደት ካልእ፣ ስደት ካልእ። ከመይ ከም ትብልዓስ ክትርኢ ኢኻ። ኣብ ታርጌት ኣቲኻ ኣብ ኮለላን ሰለላን ከም ዘለኻ። ያው ተኸታተልቲ ሞኒካ ጸርፊ ኣመላ እዩ፣ ኩሉ ሻዕ ትጻረፍ። ያው ተኸታተልቲ ናይ ሕሶት መረጃ እውን ተውጽእ ሓደ ሓደ ሻዕ። ያው ተኸታተልቲ ኣብዚ ጉዳይ እዚ ንስኻትኩም ኣይትጨናነቑ። ኣወል ስዒድ ሕጂ እውን ናይ ሰላም ጉዕዞ እዩ ዝገብር ዘሎ። እንተ ሞኒካ ግን ኩሉ ሻዕ እንዳተጻረፈት እያ። ንምንታይ እዩ ዝብል ሓደ መዓልቲ ክትሕተት ኣለዋ ኢለ ዝብል ዝሓስብ። እንተ ኣወል ስዒድና ሰብ ዝሰኣነ ሰብ ብርሃነ ዝገብርዎ ዘለዉ ተግባር ግን ህዝቢ ትግራይን ህዝቢ ኤርትራን ከተዓርቑ ላይ ከም ዝብሉ ዘለዉ እና እሱ እውን ብፅቡቕ መንገዲ እንዳኸደ እዩ። እስኪ እምበኣር ተኸታተልቲ ሓደ ኣክቲቪስት ትግራይ ዝኾነ ዝተዛረቦ ዘረባ እኒሄ፣ እስቲ እሱ ሰሚዕና ንመለስ። ገዛኹም ትግራይ እያ፣ ካሊእ ገዛ የብልናን። ኣብ ገዛና ኮይና ድላይና ንኹን፣ ድላይና ዋላ ንራገጽ። ካብ ገዛኻ ወፂኻ ነዚ ህዝቢ እዚ ምኽሓድ ማለት ግን ሓጢኣት እዩ። ሓጢኣት ወንጀል እዩ። ወዮ ካሊእ ነገር ከይመፅእ ተባሂሉ ትዕግስቲ ስለተገበረ እምበር ኣብ ትግራይ እንታይ ዘይተገበረ እኒኦ ኣብ 2 ዓመትን 6 ወርሒ። ሶ እታ ቅድሚ ሰነ 21 ደብረ ብርሃን በፂና እስካብ ንምለስ ዝነበረ ናህሪ ክንመልሶ ተኾይና ኣሕዋተይ፣ ትግራዋይ ሓደ ትግራዋይ ክወድቕ ከሎ ኢድና ሰዲድና እነልዕለሉ ግዜ እምበር እንደፋፈአሉ ግዜ ኣይኮነን። ነስተውዕል። ያፍታ ተባልቲ ኣብዛ ቪድዮ እዚኣ ሓሳብ ኣስተያየት ተሃሊኩም ኣብ ኮመንት ኣቕምጡለይ። ብምቕጻል ድማ ናብ ናይ ነሽነሽ ቪድዮ ክንከይድ ኢና። ንቐጽል። ኣነስ፣ ጸሊም ሰብ ከዓ ኣምሓራይ ይገብርዎ ኣብ ፊልም። ከምኡ ድዩ ነይሩ? ጽልም ዝበለ ሰብ ከም ኣምሓራይ ኮይኑ እዩ ዝዋሳእ ኣብ ፊልም፣ ከም ናይ መዓልቲ ናጽነት ናይ ደርጊ፣ ከም ደርጊ ኮይኑ እዩ ዝዋሳእ። ንዓይ ሓደ መዓልቲ ከምኡ፣ ናይ ድራማ ጀሚረ፣ ድራማ እኳ ጀሚረ ነይረ። ኣነ ብጣዕሚ ንፉዕ ተዋሳኣይ ነይረ። ተዋስኦ ብጣዕሚ ንፉዕ ተዋሳኣይ ነይረ። ግን ጸሊም ስለ ዝነበርኩ ኩላኩም ትፈልጡኩም ክቡራት ተዓዘብቲ፣ ተዋስኦ ክሰርሕ ኢለ ይኸይድ። ኣነ ሕጂ እንታይ ይሓስብ ነይረ? ከምዚ ናይ በዓል ወዲ ነገደ ገጸ ባህሪ ክቡን እዩ። ምሻሎ ኣፍቃሪ፣ ሓደ ዕቡይ ኣፍቃሪ ገለ ኮይነ ፊልም ክሰርሕ ይደሊ ኣነ ኩሉ ግዜ። ተዋሳኣይ ኮይነ ኣነ ዕብይ፣ በቃ ምሻሎ ዕቡይ ወዲ ገለ ኮይነስ ክሰርሕ ደሊ። ሽዑ ተረኣኹ እንታይ ይብሉኒ? ከም ደርጊ ኮንካ፣ ከም ወተሃደር ናይ ደርጊ ኮንካ ስራሕ ይብሉኒ። ዋ፣ ገዲፈዮ። እንታይ ዘዝመፀ ደራሲ ንዓይ ከም ኣምሓራይ ገይሩ ከዋስኣኒ፣ ከም ደርጊ ገይሩ ከዋስኣኒ። ገዲፈ ኮራ ተዓዘብ። ያፍታ ተባልቲ እታ ናይ ነሽነሽ ቪድዮ ከም ዝረኣኹማ እዩ። ጸሊም ሰብ ኩሉ ሻዕ ንሕማቕ ዝኾነ ገጸ ባህሪ እዩ ዝዋሳእ እዮም ዝብሉ ዘለዉ። በቃ ተመስገን፣ እንኳዕ ቀይሕ ኾንኩ እየ ዝብል ዘለኹ። ናፍታ ተባልቲ፣ ብምቕጻል ድማ ኣቦታት ትግራይ ድማ ብዛዕባ ትግራይ እንታይ እዮም ዝብሉ ዘለዉ፣ እስቲ ንስማዓያ። ኣመራርሓ ህወሓት ባዕሎም ተቓሊሶም እዮም፣ ዋጋ ከፊሎም እዮም፣ ክሳብ ናይ ህይወት መስዋእትነት ዝኸፈሉ እዮም። ከም ህዝቢ ነይሩ መፂኡና ነይሩ ዝወራር። ተቓሊሶም ተሓለዩ እምበር ሃዲሞም እንታይ ክትብለኺ? ላተሓለዩ እባ። ምንም መስዋእትነት ኣይኸፈሉ። እንታይ ክኸፍሉ፣ እንታይ ክገብሩ፣ ክትኩሱ ድዮም መፂኦም? እስቲ ንገርኒ። ናይ ህይወት መስዋእትነት ዝኸፈሉ ኣመራርሓ ነይሮምና። ወለ እንታይ ናይ መን ቀቲልዎም? ገና ጋድ ኖውስ፣ ገና ንፈልጦ መን ከም ዝቐተሎም። ህዝቢ ቁጣዕ መንእሰይ ክወፅእ ባዕሎም ገይሮም እንትኾኑ ከዓ ኣይትፈልጢ። ትፈልጢ ዲኺ እዚ? ንስኻ መረዳእታ እኒኤካ ከምኡ ምግባሮም? ኣነ ወለኹ ሕዚ እውን እዚኦም ዘይገብርዎ የብሎም። ሓደ ስዩም መስፍን እንታይ ክገብር ትሓስቡ እዩ? ሕዚ እዚ ኣብ 70 እዩ። ኣባይ ፀሃየ እንታይ ክገብር ትሓስቡ? ኣባይ ነብሰስ ዓይኒ የብሉ፣ ኢድ የብሉ። ስዋይ ናበይ ክኸዳ ዝፀምፀም በረኻ ስንገር እንታይ ከተመቻችሉ ንዑ? ናብ ዓለማ ቤተሰቦም ግን ወፂኦም እዮም ንሱዳን ኣግነዮም። ህዝቢ ራያ ዘለዎ ሕቶ ኩሉ ኣብ ህዝቢ ዓድዋ እውን እኒኦ እዩ። እንታይ ክትብለኺ? ያፍታ ተባልቲ ኣነ እንድዒ ሰብ ዝኽርደአኒ ኣይከኣለን። ኤርትራ ናህና እያ ኢሉ ነይሩ። መዕረፈ ነፈርቲ እውን ናህና እዩ ናይ ኤርትራ ኢሉ ነይሩ። ሕጂ ከዓ ንመራሕቲ ትግራይ ይፀርፈልና ኣሎ። መን ኢኻ ንስኻ? ብዛዕባ እዚ ጉዳይ እዚ እስቲ ኣብ ኮመንት፣ ፀርፊ ይኹን ካሊእ ይኹን ኣስዕብሉ። ነዚ ሰብ እዚ በቃ ኩላህና ክንዋግኦ ኣለና። ብምቕፃል ድማ እስቲ፣ መንግስቲ ኤርትራ በዚ ሎሚ ዕለት እዚ ኣብ ዶብ ትግራይን ኤርትራን ተረኺቡ እኒሄ፣ ምስ ህዝቢ ትግራይ እውን ተራኺቡ እኒሄ እንዳበሉ ሼር እንዳበልዎ እዮም። እዚ ጉዳይ እዚ ግን፣ ናይ ካሊእ ቪድዮ ከም ዝኾነ እንዳተገለፀ እዩ። እዚ ቪድዮ እዚ ናይ ካሊእ ኮይኑ ግን ኣብ ዶብ ትግራይ ከም ተቐረፀ እንዳገበሩ እንዳወሰድዎ እዮም። እስኪ ተኸታተልቲ፣ ሓሳብ ኣስተያየት ተሃሊኩም ኣብ ኮመንት ኣቕምጡለይ። እታ ቪድዮ ርኢኩም ክምለስ። ሻላ ክምርቆ እየ። ኣሜን በሉ፣ ኣሜን በሉ። ጻዕዳ እዩ ልበይ ይበጽሕ እዩ። ሻላ መድሃኔ ዓለም ኣቦይ። ኮላሊቱ ናይ ወዲ 10 ዓመት፣ ይዒንቱ ናይ ወዲ 10 ዓመት፣ ሳምቡኡ ናይ ወዲ 10 ዓመት፣ መዓናጡ ናይ ወዲ 10 ዓመት፣ ብርኩ ናይ ወዲ 10 ዓመት፣ ምስትውዓሉ ናይ ወዲ 10 ዓመት፣ ጸጉሪ ርእሱ ናይ ወዲ 10 ዓመት። እግዚኣብሔር ብሓድሽ፣ ብሓድሽ ኣቕሓ፣ ብሓድሽ ምሕዳስ ይሕድሶ። ወዲ ኣፌ ክነብር ኣለዎ። ይደልዮ እየ ኣነ ኣይከይድን ኢሳያስ። No way! ኢሳያስ ኣፈወርቂ for life። ወዲ ኣፌ ንቕድሚት፣ ወዲ ኣፌ ንቕድሚት። እወ ያ ወዲ ኣፌ ንቕድሚት። ንዓይ ብዓሌተይ ኣይጸረፈንን፣ ቀቢላ ኢሉ ይጸረፈንን። ኣቲ ቀቢላ ስደተኛ ኣግነት፣ ወጣጢት ገመል ኢሉ ዝጸረፈኒ ህግደፍ የለን ንዓይ። ትሽዓተ ብሄር፣ ትሽዓተ መዓንጣ፣ ትሽዓተ ኩሊት፣ ትሽዓተ ከብዲ እዮም ዝብሉ ንሶም። ኣገዳሲ ሓበሬታ ኣለና። ማዕከናት ዜና ሃገርና ብዓለማዊ፣ ዞባዊ ከምኡ እውን ዘቤታዊ ጉዳያት ዘተኮረ ቃለ መሕትት ምስ ክቡር ፕረዚደንት ኢሳያስ ኣፈወርቂ ዝመጽእ ቀዳም 19 ሓምለ ከካየዳ ምዃነን ንሕብር። ሚኒስትሪ ዜና። ብሓይልን ታህዲዳትን ኣይርዕድን ኣይንበርከኽን፣ ንሸጠፍን ዓሎቕን ኣይርዕምን ንወሽለኽለኽን ቆርመጽመጽን ክብረተይን ክብርታተይን ኣይሸይጥን። ተጸበበ ኣይጭነቕን፣ ተተረረ ኣይስነፍን፣ ሰሪሐ ኣይደክምን፣ ረሃጸይን ደመይን ህይወተይን ኣይበቅቕን። ክሳብ ዕላማይ ዝጭብጥ ኣይሕለልን። ምሕላዋ ንምህላው እዩ ጽምዲ ወፍሪ፣ ንሰላማን ንዕቤታን ሙሉእ ጻዕሪ፣ ብሓዲድ ጉዕዞ ጽባሕ ናብ መዓልቲ ንምብጻሕ ደጊምና። እዚኦም ምስ ናትና እዮም። ውድብ ህወሓት ይሰዓር እዩ ማለት ዘበት እዩ። ሕዚ እውን ኣርባዕተ ነጥቢ የቕምጥ። እዚኣ ትብል ነርካ ኢሉ ክቐትል ዝመጽእ ከዓነ ቀሺ ደሳለይ ወልደገብርኤል ወይ ከዓ ቀሺ ሓበኖም ይበሃል። ካሊእ ንሕና ደብረጽዮን እንተጥፍኡ ደብረጽዮን እዚኣ ጌርካ ክበሃል ኣለዎ እምበር ህወሓት እናበልካ ዝዛረብስ ህወሓት ፕሮግራም እዩ። ህወሓት ህንጻ እዩ። ንዓዲ ክዳን ዘይፈልጡ ነበረ ክኽደኑ፣ ብልዒ ዘይፈልጡ ነበረ ክበልዑ ዝገበረ እዩ። ዝመርሐ እዩ። እንኳን ንዚስ ነፍሪካ ሙሉእ ዝመርሐ እዩ። እንተሞቱ መንፈሶም ኣሎ ምሳና እቶም ዝመርሕዋ ሰባት፣ እቶም ዝነደፍዎ ሰባት። 50 60 ዓመት ከምርሕ ይኽእል እዩ ኢሎም ዝነጸርዎ። ስለዚ ኣነ ንህወሓት በደለኛ እንተልዩ እገለ ተዘይኮይኑ ህወሓት ዝብሉ ሰባት ግን ዘይሴሰይ እክልየ ኣንስኣ ሰኮና ሆላ ኢልየ ሰብ ዝገበሮም ክንደይ ቤት ትምህርቲ ነይሩ፣ ክንደይ ሕክምና ነይሩ፣ ውድብ እንተይመፀ። ስለዚ ብጣዕሚ ኣፀጋሚ ሓሳባት እኒአዎ፣ ሓሳባቶም እንተዘመዓራርዩ።